ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ሓጎስ ምስ ተካፍል ብዕጽፊ ከም ዝውስኽ ክትገብሮ ከለኻ፣ ብኣንጻሩ ኸኣ ጓሂኻ ምስ ተካፍል ድማ ብዕጽፊ ከም ዝጎድል ኢኻ ትገብሮ። እሙን ዓርክኻ ኸኣ ከም ኮኾብ እዩ። ዋላ ተተኸወለካ ኩሉ ግዜ ኣብ ጎንኻ ኣሎ። ዕርክነት ማለት እውን ኣብ ክልተ ኣካላት ዝነብር ሓደ መንፈስ ማለት እዩ። ካልእ ስስዐ ገንዘብ ንሓንጎልኩም ከይገዝኦ ተጠንቀቑ። ምኽንያቱ እቲ ዝሃብተመ ሰብ እቲ ብዝወሓደ ዝዓግብ ሰብ ምዃኑ ፍለጡ። ዓቐበት ኣብ ምውድኡ ዝያዳ ክኸብድ ከሎ፣ ጸላም እውን ኣብ ምውግሒኡ ዝያዳ ዝጽልምት እሞ፣ ሽግርካ እናኸበደ ክመጽእ ከሎ፣ ምውድኡ ከም ዝቐረበ ተገንዘብ። ምስ በለ ወዲ ረዛን ናብ ኩራራ ጠሚቱ ፍሽኽ በለ። እሄ ወዲ ረዛን፣ በሎ ኩራራ እውን ናብኡ ጽግዕ ኢሉ ብሕሹኽታ። ኣይገርመካን? ገለ ከቢድ ነገር ካብዚ ነብሰይ ቅንጥጥ ኢሉ ከይድ ተሰሚዕኒ። ብኸመይ? ሓተተ ኩራራ ተገሪሙ። ኣይሰማዕኻዮን ዲኻ? ሽግርካ እናኸበደ ክመጽእ ከሎ፣ መወድኡ ከም ዝቐረበ ተገንዘብ ምሽ ኢልካ? ሽግረይ እኮ እናኸበደ እዩ ዝመጽእ ዘሎ ኩራራ ዓርከይ። ኢልዎ ናብቲ ኣብ ቅድሚኡ ዝነበረ ቀጢን፣ ነዊሕ፣ ዕባራ፣ ርእሱን ገጹን ብጸጉሪ ዝተሸፈነ፣ ኣብዛ ደቂቕ እዚኣ ኢሎም ዝጽውዕዎ ዶክተር ቃስም ከቢረ ብኣድናቖት ጠመተ። ያ ዝገለ ዓይነት ፈላስፋ እዩ ኣኸ፣ ድማ በለ ብልቡ። ልብ ወለድ ዛንታ ወዲ ረዛን መበል 64 ክፋል። ህዱእ ባሕሪ ክኢላ ባሕረኛ ክፈጥር ኣይክእልን እዩ። ስለዚ ኣብ ዝሃለኹም ሃሊኹም ሽግር ክገጥመኩም ከሎ ንምብድሁ ብእትገብርዎ ቃልሲ ናብ ዩኒቨርሲቲ ዘእቱ ናይ ካልኣይ ደረጃ ትምህርትን ተመክሮን ትድልቡ ከም ዘለኹም ጌርኩም ቁጸርዎ እምበር፣ ንምንታይ ሽግር ገጢምና ኢልኩም ሕልናኹም ኣይተዕርቡ። ንህይወት ከም ሓንቲ ብሽግርን መፍትሒታቱን ሕልኽልኽ ዝበለት ፊልም ጌርኩም ረኣይዋ። ምኽንያቱ መቐረት ህይወት ብሽግር ምፍታንን ፈተና ንምሕላፍ ብእተካይዶ ጻዕርን ቃልስን እዩ ዝዕቀን። ዓለምና ሓጎስ ጥራይ ነስተማቕረላ ፕላኔት እንተትኸውን ነይራ ኸኣ፣ ንንቕሓት፣ ንትብዓትን ንዓቕልን ኣይምተማሃርናዮምን ነይርና። ዓወት ዝበሃል ከኣ ሽግርን ውድቀት ዘይብሉ ስራሕን ዘይኮነስ፣ እቲ ኣብ መስርሕ ዘጋጥም ዕንቅፋታት ከይተሰናበድካ ብዘይ ምሕላል ብምጽዓርን ኣብ ሸቶኻ ምብጻሕን ማለት እዩ። ምስ በለ፣ ሓንቲ ካብተን ኣብ ቅድሚኡ ዝነበራ ብርለታት ኣልዒሉ ጸንቀቓ። ኣብዛ ደቂቕ እዚኣ፣ ኩራራ ዓርከይ፣ ንኺድ በል። ካብዚ ንላዕሊ ፈውሲ የድልየናን እዩ። ኣብዛ ደቂቕ እዚኣ ፈዊስኒ እዩ ብሓቂ። ንዓናይ፣ ንዓናይ፣ በሎ ወዲ ረዛን ፍሽኽሽኽ እናበለ። እዋ፣ ናበይ ክንከይድ? ሓተተ ኩራራ ክሳዱ ጠውዩ ናብ ዓርኩ እናጠመተ። ንኺድ ንዓናይ ሲኔማ ንእቶ። ፈርስት ብላድ ዘርእስታ ናይ ኲናት ፊልም ኣብ ኢምፐሮ ትረአ ኣላ። ንርኣያ። ማራ ሓሪፋ ይብልዋ ነይሮም። ከምኡ ሓይሽ ኢልካ? ንኺድ ሕራይ ኢልዎ ተንስአ ኩራራ። ካብቲ እንዳ ሜስ ወጺኦም ናብ ሲነማ ኤምፐሮ ገጾም መረሹ። ኣብ ሲነማ ኤምፐሮ ምስ ኣተዉ ኸኣ ድሕሪ ርብዒ ሰዓት፣ "መጻእኩ ወዲ ረዛን ዓርከይ" ኢሉ ኩራራ ኸደ። ኣብቲ ኣብ መእተዊ ናይቲ ሲነማ ዘሎ መጋረጃ ተጸጊዑ እውን ናብቶም በቲ ጸላም ናይቲ ሲነማ ኣዒንቶም ምርኣይ ከሊእዎም ሃሰሰስ እናበሉ ዝኣትዉ ዝነበሩ ሰባት ከቋምት ጀመረ። ሓደ ጽቡቕ ባድላ ዝተኸድኑ ኳዕናን ሰብኣይ መንደቕ እናተደገፉ ክኣትዉ ምስ ረኣዮም ከኣ ኩራራ ቀልጢፉ ኸይዱ ዝሓልፍ ተመሲሉ ብምጉናጽ ማሕፉዶም ማለት ፖርቶፊሊኦም ቦግ ኣቢልዎም ከደ። ኩራራ ነቶም ናብቲ ሲነማ ምስ ኣተዉ ጸልሚትዎም ደንበርበር እናበሉ ብሰላሕታ ዝስጉሙ ዝነበሩ ጽቡቕ ባድላ ዝለበሱ ሰብኣይ ጎኒጹ ዝሰረቓ ማሕፉዳ ብቐጥታ ሒዝዋ ናብ ቅስፍ ማለት ዓይኒ ምድሪ ብምኻድ ፈተሻ እሞ 1500 ብር ምስ ረኸበላ ብሓጎስ ፍንጭሕ ክብል ደለየ። እዋይ ኣቡነ ኣረጋዊ ኣቦይ፣ ርእየዮ ዘይፈልጥ ጉርሻ ኣቃጢውኒ። ጽባሕ ሰባሕ ተስየ በጊዕ ሒዘሉ ክኸይድ ኣለኒ ብምባል ሰላሕ ኢሉ ናብቲ ንበይኑ ኮፍ ኢሉ ነታ ክርእይዋ ዝኣተወ ፊልም ብሃንቀውታ ዝጽበ ዝነበረ ወዲ ረዛን ከይዱ ኮፍ በለ። ኣታ ኣበይ ዳ ጸኒሕኻ? ሓተተ ወዲ ረዛን ናብቲ ክምስምስ ዝብል ዝነበረ ዓርኩ እናጠመተ። ሓደ ጨዳዕ ክምንድር እየስ ሕጉገይ ክብሎ ጸኒሐ። ክንደይ ድዩ ተቓጢቡ መሲልካ ወዲ ረዛን ዓርከይ? ኢሂ፣ ክንደይ ሰሪቑ? ትረሚለ። እንታይ? 3000 ቅርሺ ሰሪቑ? ዋ፣ ኣበይ ረኺቦ? ተገሪሙ ሓተተ ወዲ ረዛን። ንሓደ ሃብታም ሰብኣይ ገፋ ኣቢልዎ። ኣታ እዞም ጨዳዓት ክንደይ ይጭኩኑ ይኣኸ? ናብ ሲነማ ኣትዮም ከ ኣሽሓት ገንዘብ ይሰርቁ ኣለዉ። ክሕጎስ ኢሉ ዝመጸ ሰብኣይሲ ጉዩ ኸይድ መለሰሉ ዘይትብሎ ይኣኸ? በለ ወዲ ረዛን ርእሱ ንየማነ ጸጋም እናነቕነቐ። ህዋ፣ ቢዝነስ እንድዩ እታ ወዲ ረዛን ዓርከይ? ኣብ ኩሉ ክዋናጨፍ እየ እምበር እንታይ ደኣ ደሊኻ? ኣየ ናይ ቢዝነስ ኣታ? እዚ ስርቂ? ተጸይኑ ሓተተ ወዲ ረዛን። ኦ፣ ተባዕ ጥራይ እኮ ይጭድዕ ወዲ ረዛን ዓርከይ። ኪድ ያኸ። እንታይ ኾንካ እታ ኩራራ ዓርከይ? ስርቂ ደኣ ሕፍረት እምበር ካብ መዓስ እዩ ትብዓት ዝኾነ ይኣኸ? ምስ በሎ እታ ዝጽበይዋ ዝነበሩ ፊልም ስለ ዝጀመረት ትም ኢሎም ክዕዘቡ ጀመሩ። ኩራራን ወዲ ረዛንን በታ ሓደ ጆን ጄምስ ራምቦ ኮይኑ ዝተዋስኣ ሲልቨስተር ኢንዚዮ ስታሎን ዝተባህለ ብ6 ሓምለ 1946 ዝተወልደ ህቡብ ተዋሳኢ ፊልም ሆሊውድ ዝዓያ ፊልም ውግእ ቪየትናም ተዘናጊዖምን ዓጊቦምን ምስ ወጹ ኸኣ ብቐጥታ ናብ እንዳ ስዋ እንዳበጠበጥ ኣምርሑ። ኣታ ወዲ ረዛን ዓርከይ፣ እዚ ኸብድና ደኣ ቅድሚ ናብ እንዳበጠበጥ ምኻድና እባ ገለ ንበሎ? በሎ ኩራራ ኣዒንቱ እናሓሰየ። ኦኬ፣ እሞ 1 ኪሎ ስጋ ሒዝና ኸይድና ዶ ንማማ ብርኽቲ ቅለውልና ክንብላ? ሓተተ ወዲ ረዛን። ህዋ፣ ከመይ ጌርና ውዳ መዛ ኹላ ወዲና ክንእክል ያኸ? እቲ ገዛ ሰብ መሊኡ ክጸንሓና እንድዩ። ቅልዋ ብቕልውስ ንኺዳ ኣብዛ ዕዳጋ ሓራጅ ዘላ ቤት መግቢ እንዳሻም ናይ ምሳሕን ድራርን ደሚዕና ንኣክል። ምስ በለ ኩራራ ብቐጥታ ናብ ዕዳጋ ሓራጅ ገጾም ኣቕንዑ። ኢታ ኩራራ፣ እንታይ ደኣ ኾንካ? በሎ ወዲ ረዛን ናብቲ ቤተ ክርስቲያን እንዳ ማርያም ገጹ ዝወስድ ጎደና ምስ ተቐልቀሉ። ኢሂ፣ እንታይ ኾይነ ድየ? ሓተተ ኩራራ ስምብድ ኢሉ። ዋ፣ ኣይትሳለምን ዲኻ? እውይ፣ ነታ ኸዛብ ዘውዲ ዘኪረ ክሓስብ እንደ ረሲዐ ያኸ? ብምባል የማነይቲ ኢዱ ካብ ግንባሩ ናብ ክልቲአን መንኩቡን ኣፍ ልቡን ብምውራድ ተሳለመ ኩራራ። ንዘውዲ ደኣ እንታይ ክትዝክረላታ? ኣታታ ምስኣ ዝተቓጠብኩላ መዓልቲ እኮ በዚ ጌርና ሓሊፍና ኢና ኣብዛ እንዳ ሻም ቅልዋ ተደሪርና። ረሲዕኻያ ዲኻ? ኦ ሓቅኻ፣ ኣይረሳዕኩዎን ኢልዎ ናብታ ቤት መግቢ መሪሕዎ ኣተወ ወዲ ረዛን። መሪጾምን ኣምቲሮምን ዘቕለውዎ ዋህረም ማለት ምሩጽ ስጋ ምስ እንጌርኡ ተኸኸኽ እናበለ ምስ ተቐረበሎም ከኣ ወዲ ረዛን ናብ ኩራራ እናጠመተ፣ "ሄዳ ኩራራ ዓርከይ፣ ሎሚ ኸ ዓይኒ ወይ ስኒ ዘይብሉ እንጀራ ሂቦምኻ ከይኮን ዲኻ ትፍትሽ ዘለኻ?" በሎ እናስሓቐ። "ኪድ፣ ሎሚ ደኣ ቤላ ኣሎ። እዚ ቕልዋ ሽቱ ኬፍ ሂቡኒ እየ ጨንዎ ዘለኹ" ብምባል ኩራራ ነቲ ምቁር ቅልዋ ብእንጌራ ጠቕሊሉ ኣብታ ኣብ ማእከሉ ዝነበረ ቅጥን ዝበለ መሪር ኣዋዘ እናኣለኸ ክምገብ ጀመረ። "ኣታ ወዲ ረዛን ዓርከይ፣ ኩሉ ሻዕ ክነግረካ እናበልኩስ እናረሳዕክዎ ሓደ ነገር ክሳዕ ሎሚ ዘይነገርኩኻ ኣሎ" ብምባል ትኩር ኢሉ ጠመቶ ኩራራ። "እ? እንታይ ዘይነገርካ እንድኻ?" ሓተተ ወዲ ረዛን እውን ብዙሕ ከይተገደሰ። "እቲ ብቐዳማይ ኣብ ጨርሒ ዲስኮ ክንኣቱ ከለና ቹንከ ቾንተ ተቓጢበ ነይረስ፣ ንጽባሒቱ ንግሆ ግን ኣብዛ ማይ ኣባሻውል ቁማር ተበሊዐ እየ" በሎ ኩራራ ክሳዱ ቁልዕጽዕጽ እናበለ። "ዋ፣ ኣብ ጨርሒ ዳ 500 ቅርሺ ካብ መን ተቓጢብካ?" "ካብ ዝምባባ።" "ዋ፣ መን ዝምባባ እያ እዚኣ?" "እታ ቀጣን ነዋሕ ጽብቕቲ ጓል ምስ ፌሩዝ ተባእሰትልካ።" "ዋ፣ ብኸመይ ደኣ ካብኣ ተቓጢብካ ወደይ?" ተገሪሙ ሓተቶ ወዲ ረዛን። "ህዋ፣ ጠፊኡካ ዶ ወዲ ረዛን ዓርከይ? ነዛ ዓርክኻ ርግጸለይ ኢላ ኣድያትኒ። ህዋ፣ እሞ ብሰንከይ ዝረኸብካዮ ቅጣባስ ንበይንኻ ኣጥፊእካዮ? ያታ ወዲ ረዛን ዓርከይ፣ ሽዑ ከይነግረካ ረሲዐዮ። ንጽባሒቱ ኸኣ ምስ በዓል ከልፋስ ሴፍ ተጻዊተ ሽውያ ክቃጠብ ኢለ ኸይድ ኣለኹስ፣ ዘይመዓልተይ ግዲ ኮይና በቃ ብኹለን ተበሊዐ።" "ኣታ ኩራራ፣ መጀመርያ ነታ ጓል ገንዘብ ክትቅበላ ኣይነበረካ። ድሓር ከኣ ክሳዕ ሎምስ ከመይ ጌርካ ስቕ ኢልካ ከይነገርካኒ ጸኒሕካ?" "ምሽ ረሲዐዮ ይብለካ ኣለኹ። ኣታ ወዲ ረዛን ዓርከይ ግን" ኢሉ ትም በለ ኩራራ። "እሂ እንታይ ግን ማለት?" ብምባል ትኩር ኢሉ ጠመቶ ወዲ ረዛን። "ኣታ ወዲ ረዛን ዓርከይ፣ ምጥባስካ ዘይተርፈካስ ካብ ብፌሩዝ ብዝምባባ ተጥበስ ኣይመሓሸካን?" "ዋ፣ ብኸመይ ደኣ ብዝምባባ ክሰዓም ዝሕሸኒ ወደይ?" "ህዋ፣ መልክዐን እኮ ክልቲኤን ጽቡቓት እየን። ንስኻ ነዘን ሞዴላ ስለ ተድንቕ ግን ብቕርጽስ ዝምባባ ትበልጽ ንኣኻ። ኣውራኻ ክስዕ ከላ ልብኻ እያ ተጥፍእ። ፌሩዝ ግን ሮጓ ስለ ዝኾነት ምሳይ እምበር ምሳኻስ ኣይትኸይድና ኢለ እየ። ኣነ እዘን ሞዴል ዶ ሰንደል ዝበሃላ ቀጠንቲ ኣዋልድ ኣይሕበየኒ ወዲ ረዛን ዓርከይ።" በለ ኩራራ እናስሓቐ። "ግደፈና ያኸ፣ ክልቲኤን ምሳይ ኣይከዳን እየን" ምስ በሎ ወዲ ረዛን ተገንጭሩ ኸኣ፣ "ኣታ ወዲ ረዛን ዓርከይ፣ ንዓባይ ትኾሪ? ይቕሬታ ረሲዐ ምሽ ኢለካ። ክላ ግደፈና ያኸ ኩራራ" ኢሉ ወዲ ረዛን ምስ ኣንጸርጸረ ኸኣ ኩራራ ብጎቦ ዓይኑ ጠሚትዎ ትም በለ። ጽቡቕ ገይሮም ተደሪሮም ከብዶም ምስ መልኡ እውን ተመራሪሖም ብምውጻእ ትም ኢሎም ናብ እንዳ በጠበጥ ገጾም ተጓዓዙ። ኣብ ከባቢ ሹቕ ምስ በጽሑ ግን ብሃንደበት በዚ መጺኦም ዘይተባህሉ ወተሃደራት ካብ መኻይን ዘዘሊሎም ክወርዱ ረኣዩ እሞ ክልቲኦም ፈሪሆም ተጠማመቱ። ኣታ ወዲ ረዛን፣ እዞም ወታደራት እንታይ እዮም ኮይኖም? ሓተተ ኩራራ ሽዑ ናብ ወዲ ረዛን ጽግዕ ኢሉ። እንድዒ ኣይፈለጥኩን ኢልዎ ወዲ ረዛን እውን ደው በለ። ስምዒ እንዶ ዝሓፍተይ፣ እንታይ እዮም ኮይኖም ደኣ እዚ ሹቕ ወተሃደራት ወሪሮሞ? በላ ኩራራ ነታ ኣብ ኣፍ ደገ ድኳና ደው ኢላ ትዕዘብ ዝነበረት ሰበይቲ ቅርብ ኢሉ። እዋይ፣ በዚ ዕዳጋ ደርሁ እንድዩ ሓደ ፈዳይን ንሓደ ሰብ ኣቐድም ኣቢሉ ብሽጉጥ ቀቲልዎ ሃዲሙ። ተኹሲ ሰማዕካ እንዲኻ? በለቶ። እዋእ፣ ኣይሰማዕኹን ኢልዋ ብቐጥታ ናብ ወዲ ረዛን ተመልሰ ኩራራ። ወዲ ረዛን ዓርከይ፣ ንዓናይ በል ቀልጢፍና ካብዚ ቦታ ንርሓቕ ብምባል ኢድ ወዲ ረዛን ሒዙ ናብ ማይ ኣባሻውል ገጹ ሰጎመ ኩራራ። ኢሂታ ኩራራ፣ እንታይ ድዮም ኮይኖም? ሓተተ ወዲ ረዛን ብትሑት ድምጺ ደድሕሪኡ እናሰጎመ። ሻዕብያ ኣብዚ ዕዳጋ ደርሁ ንሓደ ከዳዕ ቀቲሎሞ። ቧእ፣ መን ኢሉካ? ሓተተ ወዲ ረዛን ብስንባደ። እታ በዓልቲ ድኳን ነጊራትኒ። እውእ! እሞ ኣኺልና ክፍትሹ ተካል ከም ስኢናዮ ማለት ኮይ። ንዓናይ በል ብዕዳጋ ሓሙስ ተጠዊና ቀልጢፍና ናብ እንዳ በጠበጥ ነእቶ ብምባል ቅልጥፍ ቅልጥፍ ኢሎም ሰጎሙ። ንማይ ኣባሻውል ሓሊፎም ናብ እንዳ ኣውቶቡስ ምስ ተጠውዩ ኸኣ፣ ኣታ ወዲ ረዛን ዓርከይ፣ ቀስ ኢልካ እባ ኺድ፣ ንሃድም ዘለና መሲልዎም ደው በል ከይብሉና ብምባል ብኢዱ ሰሓቦ ኩራራ። ዓሽ ያኸ፣ ማራ እኮ እዮም ጀጋኑ። ኣብ ማእከል ኣስመራ ኣትዮምሲ ንዝደለይዎ ሰብ ጋሕ ኣቢሎሞ። ኣደ ወሊዳ ትምከን ያኸ፣ በለ ኩራራ ኣእዳዉ ዓሚኹ። ኦ፣ እዚኣ ናይ ሰብኡ ስራሕ እያ ኩራራ ዓርከይ። ከምዚኦም ዝኣመሰሉ ጀጋኑ ክርኢ ከለኹስ ነዛ ነብሰይ እኮ እየ ዝንዕቓ፣ በለ ወዲ ረዛን እውን ብገደኡ። ህዋ፣ ወዲ ረዛን ደኣ እንታይ ነብስኻ ክትንዕቕ? ከመይ ዝበልካ ራጅል እንዲኻ? በሎ ኩራራ ኣብ ቅልጽሙ ጠብ እናበለ። ክላእ፣ ንሕና ደኣ እንታይ ራጅልነት ኣሎና ያኸ? ርኢኻ ኩራራ ዓርከይ፣ እዚ ቀሊል ስራሕ እኮ ኣይኮነን። ካብቲ ኣብ ግንባራት ዝካየድ ኲናት ንላዕሊ እኮ እዩ ዝብርትዕን ዘሰንብድን። ንሓደ ዓማጺ መንግስቲ ከምዚ ጌርካ ኢኻ ራዕራዕ ተብሎ፣ በሎ ወዲ ረዛን ኣስናኑ ነኺሱ። ከምኡ ገይሮም ተዘይቀጽዕዎም ነይሮም ደኣ እዛ ከተማ ብኹትሻ ምመልአት ነይራ፣ በለ ኩራራ እውን ኣፍ ልቡ ነፊሑ። ኩራራን ወዲ ረዛንን በቲ ዝተወስደ ስጉምቲ ተሓቢኖም እናዕለሉ ከይተፈለጦም ናብ እንዳ በጠበጥ በጽሑ እሞ፣ ሰላማት ማማ ብርኽቲ ብምባል ድንን ኢሎም ንውሽጢ ኣተዉ። እቶም ኣብቲ ገዛ ዝጸንሕዎም ወሬዛታት እውን ማለት መንእሰያት እውን ብሓባር፣ "መርሓባ፣ መርሓባ፣ መርሓባ ደቂ ዓበይቲ" ክብልዎም ሰሚዓ፣ ማማ ብርኽቲ ካብ ውሻጣኣ ቅልቅል በለት እሞ፣ ወዲ ረዛንን ኩራራን ተመራሪሖም ክኣትዉ ምስ ረኣየቶም፣ እዋይ በዓል ነጋ ወደይ መጺኦም! ምስ በለት ዓው ኢላ፣ ወዲ ረዛን ብጉያ ከይዱ ኣፍ ዓበሳ። ኣቲ ማማ ብርኽቲ፣ ከይተጥፍእና ስቕ በሊ! ድማ በላ ብሕሹኽታ። ማማ ብርኽትን እቶም ኣብቲ ገዛ ዝጸንሑ መንእሰያትን ተግባራት ወዲ ረዛን ገሪምዎም ቀባሕባሕ በሉ። ኣይሰማዕኹምን ዲኹም? እዚ ከተማ ወተሃደራት ኢትዮጵያ እንድዮም መሊኦሞ ዘለዉ፣ በላ ሽዑ ኩራራ ናብ ኩላቶም እናጠመተ። እሂ፣ እንታይ ዝኾኑ ወተሃደራት? ብምባል ኩላቶም ሓተቱ ብስንባደ። ተኳዕ ንሓደ ከዳዕ ገይሮምሉ፣ በለ ኩራራ ድምፁ ኣትሒቱ። ወይለከ፣ መን እዮም ተኳዕከ? ሓተተት ማማ ብርኽቲ ህውኽ ኢላ። ሻዕብያ እምበር መን ደኣ? በላ ኩራራ ደጊሙ ኣብ ሓደ ጸግዒ እናተቐመጠ። ዋይ፣ የተኩዕኩም። እንታይ ማለት እዩ ተኳዕ ኢልካ ዘረባኸ? በለት ማማ ብርኽቲ ተገሪማ። ተኳዕ ዳ ንሻዕብያ ናይ ምስጢር መጸውዖም እዩ ማማ ብርኽቲ፣ በላ ወዲ ረዛን እውን ኣብ ጎኒ ኹራራ እናተቐመጠ። ሰዓት ክንደይ ቀቲሎም እሞ ዳ ተኹሲ ዘይሰማዕና? ሓተተ ሓደ መንእሰይ ኣብ መንጎ። እንድዒ፣ ሰዓት ክንደይ ከም ዝቐተልዎስ ኣይፈለጥናን። በቃ ርእሲ ንቐይር፣ ሕጂ ኸልእና ንዕልል፣ ምስ በለ ወዲ ረዛን ማማ ብርኽቲ ትቕብል ኣቢላ። ሓቂ እዩ ማቴዎስ ወደይ፣ ዕላል ንቐይር። ኣታ ግናይ ነጋ፣ መዓስ ደኣ ካብ መቓይጽ ወጺኻኸ? በለት ናብ ኩራራ እናጠመተት። መቓይጽ መቑሕ ማለት እዩ። ሎሚ ንግሆ ሳላ ጸሎት ክወጽእ ማማ ብርኽቲ መዓረይ። ዋይ፣ ኣነ ደኣ ወሪድኒ። ጸሎት ወለድኻ ደኣ ኣውጺእካ ነጋ ወደይ። ንጹህ እንዲኻ። እሞ ኣበይ ደኣ ውዒልካ ኸሳብ ሕጂ ምውጻእካ ዘይነገርካኒኸ? ኣታ ክንደይ ትሓስም። ካብዛ ገዛይ ሓኒቖም ካብ ዝወስዱኻ ኣትሒዘ ብኣኻ ክሓስብ ዘይዕረፍኩ። በለቶ ማማ ብርኽቲ ኣብታ ዘዕተረቶ መለሊኽ ስዋ እናቐድሐት። ኦ፣ ጽቡቕ ኣለኺ ማማ ብርኽቲ መዓረይ። ግን ንኽወጽእ ዝሓገዙኒ ዝምስገኑ ሰባት ስለ ዝነበሩና ኢና ንቕድም ንኣቶም ንምርካብ ምስ ወዲ ረዛን ዓርከይ ኮለል ኮለል ክንብል ውዒልና፣ በላ ኩራራ ከም ሕፍር ኢሉ። ሕራይ ደሓን፣ ኳዕ እሞ ብሰላም ወጻኻ ነጋ ወደይ። እንታይ ኢኻ ጌርካ ኸ ተኣሲርካ? ቀንጠብጠብ ኢልካ ዲኻ ኣታ መላዓሊ? በለቶ ማማ ብርኽቲ እናሰሓቐት። ኣቲ ማማ ብርኽቲ፣ ኣይትማስይና እባ። ምልእዮ እንደ ግዳ ዝመለሊኺ ስቕ ኢልኪ። ስዋኺ ናፊቐ እየ ቀንየ ኣደይ ትሙት፣ በላ ኩራራ ርእሱ እናሓኸኸ። ኩራራን ወዲ ረዛንን ስዋ ምስ ተቐድሓሎም፣ ባርኹልና በሉ፣ ባርኹልና ምስ በልዎም ዓው ኢሎም፣ ባዕልኻትኩም ሽንዎ ያ ጀምዓ በልዎም ብሓባር። ኣታ ኩራራ ዓርከይ፣ እቲ ስሞን ወዲ ሓዝሓዝ ደኣ እንታይ ጌርካ ኢኻ ንኹራራ ምስ ሞተ ኣብ ሓዝሓዝ ኣይቀብሮን ኢሉ ይፍክረልካ ነይሩ? በሎ ሓደ መዓንጣ ዝብልዎ መንእሰይ ናብ ኩራራ እናጠመተ። ህዋ፣ ወዲ እዛ ቐዛብ፣ መን ኣዲኡ ክመውት ኢልዎ? በለ ኩራራ ብስንባደ። ህዋ፣ ሞት ደኣ ኣበይ ክተርፍ ኢልካ እታ ኩራራ ዓርከይ? እሞ ተሞትኩ ኸኣ ኣብ ዓደይ ይቕበር እምበር፣ ካብ ኤርትራ ዝዓበየ ዓዲ ሒዘ ኣብ ሓዝሓዝ ታይ ዝቐብር ኣለኒ? በለ ኩራራ ኣፍ ልቡ ነፊሑ። ኣበይ ዶ ዓድኹም ኩራራ? ሓተተ መዓንጣ። ኣብ እምባ ደርሆ። እምቧዕ፣ ናይ ኤርትራ ዝዓበየ ዓዲ ደኣ እሞ ድግሳ ዶ ኣይኮነትን እያ? ሓተተ ሓደ ሰብኣይ ኣብ መንጎ። ኣይኮነትን እያ ኸ፣ እምባ ደርሆ እያ፣ በለ ኩራራ ቅልጥፍ ኢሉ። ካብ ኤርትራ ዝሰፍሓ ዓድታት ሰለስተ እየን። ንሳተን ከኣ ሕምብርቲ፣ እምባ ደርሆን ድግሳን ምዃነን እየ ዝፈልጥ ኣነ፣ በለ ወዲ ረዛን ብግድኡ። በቃ እሞ፣ ሓንቲ ካብተን ሰለስተ ዓበይቲ ዓድታት ዓደይ እያ፣ በለ ኩራራ ሽዑ እናሰሓቐ። እንታይ ጌርካ ኢኻ ኸ ምቕባር ክኽልክለካ ደልዩ? ሓተተ ደጊሙ መዓንጣ። እንታይ ድዩ ክገብሮ ደኣ፣ ሰፌ ኮይኑ እምበር። ደሓን፣ ናብዛ ገዛውትና ገጹ እሞ ይቀልቀል፣ ከጥፍኦ እየ ወዲ እዛ ጉማማ፣ በለ ኩራራ ኣስናኑ እናሓርቀመ። ወይለይ፣ ናብ ሙሉእ ኣባሻውል ከይዛወር ኣጊድካዮ? እሞ ሰበይቲ ተደልየ ኸ ደኣ እንታይ ክገብር እዩ? ሓተተ መዓንጣ። ህዋ፣ ኣብ ኣባሻውል ጥራይ ድየን ዘለዋ ኣንስቲ? ኣብ ገዛ ብርሃኑን ኣብ ኪዳነ ምህረትንስ መሊአን ዶ የለዋን? ናብኡ ይኺድ ወዲ እዛ ሓጺር፣ በለ ኩራራ ገጹ ጸዊጉ። ኣባሻውልን ገዛ ብርሃኑን እንታይ ፍልልይ ኣለዎ ኩራራ? ኩሉ ሓደ ዶ ኣይኮነን? ሓተተ ሓደ መንእሰይ ኣብ መንጎ ዘረብኦም ኣትዩ። ከመይ ገይሩ እዩ ሓደ ዝኸውን ያኸ? ኣኽርያን ዕዳጋ ዓርብን ዳ ሓደ ዘይከውን? ኣነ እኮ ገርመኒ እዩ። ኣብ ሓድሽ ዓዲ በጺሖምሲ ኣብ ኣባሻውል ውዒልና ክብሉ እኮ ኢኻ ትሰምዕ፣ በለ ኩራራ ብምግራም። እታ ኣባሻውል ትበሃል ካበይ ናበይ ድያ ኩራራ ዓርከይ? በሎ ሓደ ኣብ ጥቓ ጥሕኒ ኮፍ ኢሉ ዝነበረ መንእሰይ ስዋኡ ጸንቂቑ መለሌኹ እናቐመጠ። ንዕሞ ማማ ብርኽቲ፣ ባዕለይ ዝኸፍላ ሓንቲ ሳርማ ኣብዚኣ ኮፍ ኣብልልና። ካብ ስጅን ናይ ዝወጻእኹ ናይ ፌስታ ክጋብዘኩም እየ፣ ብምባል ናብ ማማ ብርኽቲ ጠመተ ኩራራ። ሃሴትወ፣ ፌስታዎ ኮይኑ ነጋ ወደይ፣ ንስኻስ እንኳዕ መጻእካ፣ ኢላ ማማ ብርኽቲ እውን እናኣኽመስመሰት ናብ ውሻጣ ኣተወት። ናብ ሕቶኻ ክምለስ ሰሓበይ፣ ብምባል ኩራራ ሽዑ ኣባሻውል ዝጽዋዕ ቦታ ካበይ ናበይ ምዃኑ ክገልጽ ጀመረ።